ቀዳማይ ሚኒስተር እስራኤል በንጃሚን ነታንያሁ ተማለሰንበት አብልዕል ዝኾነ ይኹን ወተሃድራዊ አሃዱ ተሃገር በግህሰት መሰላትን ዝተመኽነየ እግዳ ክቃለስ ምዃኑ ገሊጹ። እቲ ቀዳማይ ሚኒስተር ኣሜርካ ንሓደ ወተሃድራዊ አሃዱ እስራኤል ትህቦ ሓገዝ ደውኮቶ ብሎ መደብ ከም ዘለዋ ድሕር ምግላጹ አብልዕል ሰራዊት ምክልኻል ሃገር ዝኾነ ይኹን እግዳ ከም ዘይቅበል ኣብ ዝሕለፎ መልእኽቲ እዩ። በንጃሚን ነታንያሁ ኣሜሪካ ኣብ ልዕልቲ ኣብ ዝተጎበጠ ምዕራባዊ ገማግም ወይ ከዓ ዌስት ባንክ ዝንቀሳቀስ ነቲ ዛሆ የሁዳ ዝተባሃለ ኣክራሪ ኦርቶዶክስ ኣቦጥለን እስራኤል እገዳ ክትገብር መደብ ከም ዘለዋ ትማል ሰንበት መርበብ ሓበሬታ ኣክስዮስ ምፅብፃባ ስዒቡ እዩ። ኣሜሪካ ብዓርቢ ምስ እስራኤላውያን ሰፋሮ ኣብ ምዕራባዊ ገማግም ፍልስጤን ብዝተኣሳሰር እገዳ ከተንብር ምዃና ብምጥንቃቕ እዚ ድማ በንጃሚን ነታንያሁን ናይ ምሕደራ ውልፍንቲ ዝኾኑ ኣካላትን ኣብ ልዕልቶም ኣብቲ ዞባ ዘለዉ ፍልስጤማውያን ሰፋሮ ሰፊሕ ግህሰት ይፍጽሙ ብምህላዎም ምዃኑ እያ ኣሜሪካ ትሕብር። ኣብ ልዕሊ ኣሃዱ ሓይልታት ምክልኻል እስራኤል እገዳ ክገብር ዝሓስብ እንተሃልዩ ብኩሉ ሓይለይ ክቃለሶ እየ ክብል በንጃሚን ነታንያሁ ኣብ ዘውፅኦ መግለፂ ዝገለጸ ኮይኖም ሚኒስትር ካቢነ ኩናት እስራኤል ቤኒ ጋንትዝ ማእከላይ ሓላፊ ዕጡቅ ሓይልታት እስራኤል ነበር ትማል ሰንበት ኣብ ዝሃቦ መግለፂ ብወገኖም ምስ ኣሜሪካ ከምዝ ተዘራረበ ብምሕባር ጸሓፊ ጉዳያት ወፃኢ ኣንቶኒ ብሊንከን ነቲ ጉዳይ ዳግማይ ክሪኦ ሓቲቶ እየ ክብል ሓቢሮም። ቤኒ ጋንትዝ ወሲኹ ሚኒስትር ጉዳያት ወፃኢ ኣሜሪካ ኣንቶኒ ብሊንከን ምስኡን ምስ ሚኒስትር ምክልኻል እስራኤል ዮኣፍ ጋላንትን ብዛዕባ ጸጥታ እስራኤል ኣብ ጋዛ ዘሎ ግጭት ከይስፋሕፋሕ ንምርግጋጽ ዝግበር ጻዕርታትን ኣድላይነት ቁልጡፍ ምቁራጽ ተኽሱን ምውሳኽ ዋሕዚ ሰብኣዊ ሓገዛት ናብ ሲቪላት ጋዛ እንዳኣንበር ሕብራት መንግስታት ኣሜሪካ ብዛዕባ ክትገብሮ ተሓስብ ወይ ከዓ ዝወጠኖቶ እገዳ ኣይጠቐሰን ክብል ተዛሪቦም። ዝኾነ ከምዚ ዓይነት እገዳ ኣብ እዋን ኩናት ንሕጋውነት እስራኤል ዝጐድእ ስለ ዝኾነ ጌጋ ከም ዝኸውንን እስራኤል ናጻ ስርዓተ ፍትሕን ኣህግራዊ ሕጊ ዝሕሉ ወተሃድራዊ ሓይልን ስለ ዘለዋ ምኽንያታዊ ከም ዘይኮነን ድማ ቤኒ ጋንትዝ ገሊጹ። ሚኒስትር ጉዳያት ወፃኢ ኣሜሪካ ኣንቶኒ ብሊንከን ብዓርቢ ኣብ ዝሃቦ መግለጺ እስራኤል ከቢድ ሰብኣዊ ግህሰት ንዝፍጽሙ ኣሃዱታት ሓይሊ ጸጥታ ወታደራዊ ሓገዝ መሃብ ዝኽልክል ሕግታት ኣሜሪካ ጥሒሳ ዝብል ክስታት ኣመልኪቱ ውሳነታት ከም ዝወስድ እዩ ክገልጽ ተሰሚዑ። እዚ ሕጂ ኣሜሪካ እገዳ ከተንብረሉ ምዃና ዝንገር ዘሎ ኣካል ሰራዊት ምክልኻል እስራኤል ዝኾነ ቦጥለኒ ነፃ የሁዳ ብመሰረት ምትከላት ኣህግራዊ ሕጊ ዝሰርሕ ንጡፍ ናይ ውግእ ኣሃዱ ምዃኒኦ መንግስቲ እስራኤል ኣስሚሩሉ። ብዛዕባ እገዳ ኣብ ልዕሊ እቲ ቦጥለኒ ዝገልጽ ጽሑፋ ስዒቦ ሰራዊት ምክልኻል እስራኤል ብዛዕባ እዚ ጉዳይ ኣፍልጦ ከም ዘይብሉ ብምሕባር ኣብቲ ጉዳይ ውሳነ እንተተዋሂቦ ክግምገም ምዃኑን ዝኾነ ዘይተለምደ ፍጻመ ብግብራ ሰራዊት ኣገባብን ብመሰረት ሕግን ምፅራይ ከም ዝሰርሕ ከዓ ኣፍሊጡ። እዚ ከምዚ ኢሉ እንከሎ እስራኤል ኣብ ልዕሊ ኢራን ካብ ትፅቢት ብዙሓት ወፃኢ ዝኾነ ዕውትን ዝተዋሃደን መጥቃዕቲ ሚሳይላትን ድሮናትን ብምክያዳ ኣብ ሻቅሎት ዝፀንሑ ኣብ ሶርያን ዒራቅን ዝርከቡ ብኢራን ዝድገፉ ዕጡቃት ካሃድሞ ምጅማሮም መርበብ ሓበሬታ ፒፒአር ግሎባል ኣብ ናይ ሎም ዜንኡ ሓቢሩ። ኢራን ኣብ ልዕሊ እስራኤል ንመጀመርታ እዋን ምዃኑ ዝተሓበረ ብሚሳይላትን ድሮናትን ቀጥታ ወታደራዊ መጥቃዕቲ ምክያዳ ስዒቦም እስራኤል ብዘይናይ ዝኾነ ግዳማዊ ሓገዝ ካብ ትፅቢት ብዙሓት ወፃኢ ዕውት ዝኾነ ግብረ መልሲ መሃባ ንዓለምና ብሓፈሻ ነቶም ኣብ ሶርያን ዒራቅን ተዋፊሮም ዝርከቡ ብዓሰርተታት ኣሸሓ ዝቕፀሩ ዕጡቃት ኣብ ራዕዲ ክኣትዎ ገይሩኦም። ነዚ ስዒቡ ድማ ድሮ እታ ንሰማያትን ወታደራዊ ማዓስከራትን ኢራን ንምሕላው ዝተተኽሎ ራዳራትን ስርዓተ ምክልኻል ኣየርን ሚሳይልን ብዘገርም ብቕዓት ጥሒሳ ኣብ ልዕሊ ወታደራዊ ኒክሎራውን መደብራት ከቢድ ዕንወ ዘብፅሐት እስራኤል ትማል ሰንበትን ሎሚ ሰኒን እውን ኣብቶም ኣብ ዒራቅን ሶርያን ዝርከቡ ወታደራዊ ማዓስከራት ኢራን ናይ ሚሳይላትን ነፈርትን ደብዳብ ብምክያድ ብዙሓት ዕጡቃት ክበታተኑ ጀሚሮም ከም ዘለዎ ፒፒአር ግሎባል ወሲኹ ሓቢሩ። ኢራን ኣብ ሶርያ ዒራቅን ሊባኖስን
ግን በአሰርተታት አሽሐዝቁ ጾሮ ዕጥዋት በመወፋርን ዕጥዋት ተነሃግራት በመስልጣንን ንእስራኤል በወክልና ክትዋጋ ምጽናሐ ዝፍለጥ ኮይኖም እስራኤል በወገና ብዘካቲ አብልዕል ሐማስ ተካይዶ ዘላው ወታደሮ ስርሒታት አብልዕልቶም አብዘን ሀገራት ንዘለው ዕጥቋት ዘሰልጡን ዘዋሃዱን ላዕለወት አባላት ወታደሮ አዘስቲ ሰራዊት ሐለዋ ሰውራ ኢራንን ማዓስከራት ዞም ዕጥቋትን ተደጋጋሚ ናይ ደብዳባት ነፈርትን ሚሳይላትን ከምኡውን ቅንፅላን ክተካይድ ጸኒሐ ኣም ገለ ካብኡ እዚ ሕጂ ክልቴን ሃገራት ናብ ቀጥታ ወታደራዊ ግርጭት ኣምሪሕዎን ዘሎ እስራኤል ኣብ መጀመርታ ናይ ዝወርሒ ኣብ ሶርያ ዝርከብ ቆንስል ኢራን ዘካየደቶ ደብዳብ ነፋሪት ኮይኖም በቲ ሽዑ ዝተኻየደ ደብዳብ ከዓ ጀነራል ዝርከቦም 7 ላዕለወት ወታደራዊ ኣዘዝቲ ኢራን ምቕታሎም ይዝከር ኣብዚ ሕጂ ካብ ትማለት ሒዙ ኣብ ሶርያን ዒራቅን ኣብ ልዕሊ ኢራናውያን ዕጡቃትን ብኢራን ዝድገፉ ዕጡቃትን ዝርከብዎም ማዓስከራት ካይዶ ዘላ ደብዳብ ሚሳይላትን ነፈርትን ብርክት ዝበሉ ማዓስከራት ወቂዑ ምህላዎም ዝገለፀ እቲ ሓበሬታ ብዙሓት ካብቶም ዕጡቃት ፋሕፋሕ ኢሎም ካሃድሙ ዘርኢ ናይ ሳተላይታት ኣሰቐል ከም ዝተላዕለ ገሊጹ እስራኤል ኣብ ልዕሊ ሶርያን ዒራቅ ናብ ዝርከቡ ማዓስከራት ኢራን ኣብ ተካይዶ ዘላ ሓዱሽን ዝተዋሃደን መጥቃዕቲ ነፈርትን ሚሳይላትን ኣብ ሊባኖስ ዝርከብ ብኢራን ዝድገፍ ዕጡቅ ሕዝቦላህ ብወገኖም ከባቢ 40 ሚሳይላት ናብ ሰሜናዊ ግዛት እስራኤል ከም ዝወንጨፈ ተሓቢሩም ኣብ ዝሓለፈ መዓልታት ክልቲኤን ሃገራት ኣብ ዘካየዶ ቀጥታ ወታደራዊ ስርሒታት ስርዓተ ምክልኻል እስራኤል ካብ ናይ ኢራን ብዕፅፍታት ከም ዝበልፅ ዘረጋገፀ ምዃኑ ዝገልፁ ወታደራዊ ክኢላታት ብተወሳኺ እቲ ሽዑ ዝተረእየ ግብረ መልሲ እስራኤል ንኢራን ስምባደ ከም ዝፈጥረላ ብምግላፅ እዚ ሕጂ ኣብ ልዕሊ ኣብ ሶርያን ዒራቅን ዝርከቡ ዕላማታት ኢራን ዝካየዱ ዘለዉ መጥቃዕትታት እስራኤል መቕፅልታ ናይቲ ኣብ ዝሓለፈ መዓልቲ ኣብ ኢራን ዞባ ኢስፋሃን ዝተኻየደ ዕውት መጥቃዕቲ ምዃኑ ይገልፁ ኣብ ኒውዮርክ ኣብ ዝካየድ ዝነበረ ኣኼባ ባይቶ ፀጥታ ውድብ ሕብራት ሃገራት ዝሳተፉ ዝነበሩ ብሚኒስተር ጉዳያት ወፃኢ ኢራን ዝምራሕ ላዕለዋይ ጉጅለ ልኡኽ እቲ ሃገር ብዛዕባ እስራኤል ዘካየደቶ መጥቃዕቲ ብዝምልከት ብጋዜጠኛ ኣብ ዝተሓተተሉ እዋን እውን እንተኾነ ናይ ምንታይ መጥቃዕቲ ዝብል ቁጥዕ ዝተሓወሶ መልሲ ብምሃብዮም ኣእዳዎም ክነፅጉ ተራእዮም ብኻልእ ዜና ሓማስ ኣብ ወርሒ ጥቅምቲ ዝፈፀሞ መጥቃዕቲ ብዝተሓዝ ሓላፍ ስለያተ ሃገር ካብ መዝነቱ ምውራዶ ሎሚ ሶኒ መንግስቲ ሃገር ኣፍሊጦም መጀር ጀነራል ኣሓሮን ሓሊቫ ዕጡቃት ሓማስ ናብ እስራኤል ብምእታው ን1200 ሰባት ዝቐተለን ኣስታት 250 ሰባት ጅሆ ዝወሰደ መጥቃዕቲ መፍፃሞም ብዝተሓዝ ፍሽለ ስለያ ኣጋጢሚ ክብል ብወቅዒ ሓላፍነት ወሲዱሎም ሰራዊት እስራኤል ሎሚ ሶኒ 22 ሚያዝያ 2024 ኣብ ዘውፅኦ ናይቲ በዓል ስልጣን ምልቃቅ መዝነት ዝገልፅ መግለፂ ንዕኡ ዝትክእ ሰብ ምስተረኸበ ካብ ሓላፍነቱ ወሪዱ ጥሮታ ክወፅእ ክብል ኣፍሊጡ ጀነራል ሓሊቫ ኣነ ዝእዝዞ ዳይረክቶሬት ስለያ ዝተዋህበና ሓላፍነት ኣይተዋፃናን ካብታ ግዜ እቲኣ ትሒዞ መዓልቲ ምስ ምሸት ነታ ፀላ መዓልቲ ምሳይ ተሰኪመያ ይጓዓዝ ኣለኹ እቲ ስቃይ ንሙሉእ ህወተይ ምሳይ ዝነብር ክብል ተዛሪቦም ቅድሚ 3 መዓልቲ ኣብ ክልል ኣምሓራ ዞባ ሰሜን ጎንደር ኣብ ዝርከብ ብሔራዊ ፓርክ ሰሜናዊ ኣኽራናት ዝተወልዐ ባርዕ ሓዊ ኣብ ትሕቲ ቁፅፅር ከም ዘይወዓለ ሰበ ስልጣን እቲ ክልል ገሊፆም ምክትል ሓላፊ ቤት ፅሕፈት ባህልን ቱሪዝምን እቲ ክልል ኣቶ ኣባይ መንግስቲ ንቢቢሲ ኣብ ዝሃቦ ሓበሬታ እቲ ባርዕ ካብ ዝተወላዓሉ ዕለት ጀሚሩ ሕብረተሰብቲ ከባብን መራሕትን ከጥፍዎ ፈቲኖም እኳ እንተነበሩ እቲ ባርዕ ግን ክቋፃፀርዎ ከም ዘይከኣሉ ተዛሪቦም ብምክንያት ኣፀጋሚ ኣቀማምጣቲ ቦታ እቲ ባርዕ ንምጥፉእ ከም ዘይተኸኣለ ዝገለፀ እቲ በዓል ስልጣን ናብ ካልኦት ከባቢታት ከይስፋሕፋሕ ስራሕቲ ምፍታሽን ምክልኻልን ይካየዳሉ ክብል ከኣ ወሲኹ ሓቢሮም ቅድሚ 5 ዓመት እውን ኣብቲ ፓርክ ዘጋጠመ ዓብዪ ባርዕ ሓዊ ካብ ዓቕሚ እቲ ክልልን ፌደራል መንግስትን ብምዃኑ ክሳብ ሓገዝ ናይ እስራኤልን ኬንያን መጥፋእቲ ሓዊ ሄሊኮፕተራት ተሓቲቱ ምንባሩ ከኣ ኣዘኻኺሮም
ቀዳማይ ሚኒስተር ብሪጣንያ ሪሺ ሱናክ ካብ 10 ክሳብ 12 ሰሙናት ኣብ ዘሎ ግዜ ሓተት ዕቁባ ናብ ሩዋንዳ ምግዓዝ ከምዚ ጀመረ ሎሙሶኒ ኣብ ዘስምዖ መግለፂ ሓቢሮም ንሱ ተቃውሞታት እኳ እንተሃለወ እቲ ሕጊ ግን ኣብ ግብሪ ክውዕል ክብልዩ ንፓርላማ ሃገሩ ተዛሪቦም መንግስቲ ድሮ ነፈርቲ ተኻርዩ ከም ዘሎን ስደተኛታት ናብ ሩዋንዳ ዝወስዱ ሰባት እውን ስልጠና ከም ዝተዋህቦም ዝገለፀ ቀዳማይ ሚኒስተር ሪሺ ሱናክ እዚ ድማ ቅድሚ ኣብዚ ዓመት ዝካየድ ምርጫ ንዓቀባዊ ፓርቱ ደገፍ ክውስ ከሎ ተስፋ ብምግባር ዝዓለመ ፖሊስ ምዃኑ ይንገር ኣሎ ንሱ ድሕሩ ኣብ ዝሃቦ ጋዜጣዊ መግለፂ እንተታት የብሉን ናብ ሩዋንዳ በረራታት ክግበር እዩ ክብልዮ ክዛረብ ተሰሚዑ ኣብ ኤስያ ማእከላይ ምብራቅን ኣፍሪቃን ካብ ዘሎ ኩናትን ድኽነትን ብምህዳም ብዓሰርተታት ኣሸሓ ዝቁፀሩ ስደተኛታት ኣብ ቅርባ ዓመታት ሓደገኛ ጉዕዞ ብምክያድ ብሪጣንያ ምእታዎም ዝፍለጥ ኮይኖም ቀንዲ ሸቶ ናይ ዝዓቀባዊ መንግስቲ ድማ ዋሕዚ ስደተኛታት ደው ንምባል ምዃኑ እዩ ዝንገር